ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉን? ሎሚ ሰሉስ 30 ሚያዝያ ፍርቂ መዓልቲ ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣህጉራዊ መዓልቲ ሰራሕተኛታት ብደረጃ ዞባ ደቡብ ኣብ መንደፈራ ተዘኪራ። ኣብ ሰሜናዊ ቀይሕ ባሕሪ ንሓርበኛታት ስንኩላን ነጻ መርመራታት ዓይንን ኣዕጽምትን ይካየድ ኣሎ። ኣብ ጎኘ ኣብ ምርግጋጽ መሰላት ደቂ ኣንስትዮን ቆልዑን ንምውጋድ ጎዳእቲ ልምድታትን ስልጠና ተዋሂቡ። ኣብ ኬንያ ብሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 530 ክብ ኢሉ። መንግስቲ ቡርኪና ፋሶ ኣብ ሃገሩ ክነጥፋ ዝጸንሓ ማዕከናት ዜና ሃገራት ምዕራብ ንጥፈታት ከወንዝፋ ኣዚዙ። ኣሜሪካ ኣብ 2023 ንጽላት ምክልኻል ክብረ ወሰን ዝሰበረ ወጻኢ ከም ዝገበረት ተገሊጹ። ናብ ዝርዝሩ ክንሰግር፣ ኣህጉራዊ መዓልቲ ሰራሕተኛታት ብደረጃ ዞባ ደቡብ ሞያዊ ብቕዓት ደራኺ ልምዓት ብዝብል ቴማ ብ29 ሚያዝያ ኣብ ከተማ መንደፈራ ተዘኪራ። ሓላፊ ጨንፈር ሃኮስኤ ዞባ ደቡብ ኣቶ ተኸስተ ምሕረተኣብ ኣብ ዘስምዖ ቃል፣ ሰራሕተኛታት ኤርትራ ሓደ ዘመን ዘቑጸረ ፖለቲካውን ዕጥቃውን ቃልሲ ብምክያድ ማሕበራዊ ደርብታት ክሰብሩን ሕቶ ቃልሲ ንናጽነት ክምልሱን ረዚን መስዋእቲ ስለ ዝኸፈሉ፣ ቃልሲ ሰራሕተኛታት ንኤርትራውያን ሓለፋ ከም ዘለዎ ገሊጹ። ሃኮስኤ ኣብ ዞባታት ናይ ስልጠና መደባት እናወደበ ዕዉት ስራሕ የሰላስል ከም ዘሎ ብምጥቃስ፣ ከም መቐጸልትኡ ሎሚ ዓመት ኣብ ዞባ ደቡብ ስልጠናታት ንምሃብ ምቅርራብ ይግበር ስለ ዘሎ፣ ተራን ኣበርክቶን ናይ ኩሉ ኣካላት መንግስትን ግንባርን ከምኡውን ብሕታውያን ትካላት ክዓዝዝ ተላብዩ። ሓላፊ ጨንፈር ዕዮን ማሕበራዊ ድሕነትን ኣቶ ሃይለ ገብረሚካኤል ብወገኑ፣ ዕዮን ዓያይነትን ክብ ብምባል ኣፍራይነትን ውጽኢት ስራሕን ንምዕባይ ዝሰላሰል ንጥፈታት ልዑል ኣተኩሮ ክወሃቦ ኣዘኻኺሩ። ኣብቲ ኣጋጣሚ፣ ሓለፍቲ ሃማመተኤን ሃማደኤን ናይ ደገፍ ቃል ኣስሚዖም። ብሃገራዊ ማሕበር ሓርበኛታት ስንኩላን ኲናት ዝተወደበ ጉጅለ ሓካይም ኣብ ሰለስተ ንኡስ ዞባታት ሰሜናዊ ቀይሕ ባሕሪ፣ ማለት ጊንዳዕ፣ ባጽዕን ንዝርከቡ ናይ ምርኣይን ኣዕጽምትን ጸገማት ንዘለዎም ኣባላቱ ነጻ መርመራታት የካይድ ኣሎ። እቲ መደብ ኩነታት ጥዕና ናይቶም ሓርበኛታት ንምፍላጥን ምስ ምድፋእ ዕድመ ክኽሰቱ ንዝኽእሉ ጸገማት ሕክምናዊ ረድኤት ንምግባር ከም ዝኾነ ኣብቲ ማሕበር ወኪል ሕክምናዊ ኣገልግሎት ኣቶ ረዘነ መብራህቱ ገሊጹ። ነቲ ኣገልግሎት ዝረኸቡ ሓርበኛታት ንኤሪና ኣብ ዝሃብዎ ሓበሬታ፣ እቲ ሕክምናዊ ረድኤት መርኣያ ሓልዮት መንግስትን ማሕበርን ከም ዝኾነ ብምጥቃስ፣ ኣብ መጻኢ ኣቐዲሙ ሓበሬታ ክወሃብ ተላብዮም። መርመራታት ዓይኒ ዘካየደ ጉጅለ ሓካይም ኣብ ሚኒስትሪ ጥዕና ዳይሬክተር ምክልኻል ዑረት ዶክተር ኣለም ዘካርያስ፣ ዳይሬክተር ሆስፒታል ብርሃን ዓይኒ ዶክተር ካሕሳይ ፍስሓጽዮን፣ ከምኡውን ካብ ዓዲ እንግሊዝ ዝመጸት ዶክተር ሰናይት ፍስሃየ ይርከብዎም። ኣብ ጎኘ ብጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ዝተወደበ ኣብ ምርግጋጽ መሰላት ደቂ ኣንስትዮን ቆልዑን ምውጋድ ጎዳእቲ ልምድታትን ዘተኮረ ስልጠና ብ24 ሚያዝያ ተዋሂቡ። ኣብቲ ንኣኽበርቲ ሕጊ፣ መራሕቲ ሃይማኖት፣ ደቂ ኣንስትዮ፣ ኣመሓደርቲ ከባቢ፣ መምህራንን ፖሊስን ዝተወደበ ስልጠና፣ ግዝያዊ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ተስፋገብርኤል ገብረስላሴ፣ እቲ ስልጠና መቐጸልታ ናይቲ ብደረጃ ዞባ ኣብ ምርግጋጽ መሰላት ደቂ ኣንስትዮን ቆልዑን ምውጋድ ክሽቦን መርዓ ትሕቲ ዕድመን እትነጥፍ ኮሚተ ክተካይዶ ዝጸንሐት ጎስጓስን ኣስተምህሮን ከም ዝኾነ ገሊጹ። ኣብቲ ስልጠና፣ ሃገራዊ ስትራቴጂካዊ ውጥን መሰላት ቆልዑ ብጨንፈር ሚኒስትሪ ዕዮን ማሕበራዊ ድሕነትን፣ ሳዕቤናት ክሽቦን መርዓ ትሕቲ ዕድመን ብጨንፈር ሚኒስትሪ ጥዕና፣ መሰረታውያን መሰላት ደቂ ኣንስትዮ ብጨንፈር ሃማደኤ፣ ከምኡውን ጎዳእቲ ልምድታት ብመንጽር ኣህጉራውን ሃገራውን ሕግታት ብኣኽባር ሕጊ ዞባ ጋሽ ባርካ መግለጺ ተዋሂቡ። መራሕቲ ሃይማኖት ብግደኦም፣ ኣብ ልዕሊ ደቂ ኣንስትዮ ከቢድ ሃስያ ዘውርዱ ጎዳእቲ ልምድታት ንምውጋድ፣ ሕብረተሰብ ንቕሓቱ ኣበሪኹ ክቃለሶም ተላብዮም። ኣብ መወዳእታ፣ ተሳተፍቲ ክሽቦን መርዓ ትሕቲ ዕድመን ንምጥፋእ ሰፋሕቲ ጎስጓሳት ንምክያድ፣ ከምኡውን ሕጊ ንዝጠሓሱ ኣብ ሕጊ ንምቕራብ ኣበርቲዖም ከም ዝሰርሑ ኣረጋጊጾም። ኣብ ንኡስ ዞባ ጊንዳዕ ቤት ትምህርቲ መሰረት ዕቤት ስፖርት ብዝብል ቴማ ስፖርታውን ባህላውን ቅነ ተምሃሮ ካብ 26 ክሳብ 28 ሚያዝያ ተኻይዱ። እቲ ብቤት ጽሕፈት ትምህርቲ ዝተወደበ ቅነ ስፖርታዊ ውድድራት፣ ቁሸት ትምህርቲ፣ መደረ፣ ቅዲ ኣልባሳትን ካልእን ዘጠቓለለ ምንባሩ ዝሓበረ ወኪል ኣሃዱ ባህሊ፣ ስፖርትን ጥዕናን መምህር መሓመድ ዓሊ ዑመር፣ ሕጽረት መጓዓዝያን ትሑት ተሳትፎ ደቂ ኣንስትዮን ካብ ቀንዲ ብድሆታት ከም ዝነበሩ ኣነጺሩ። ሓላፊ ቤት ጽሕፈት ኣብያተ ትምህርቲ ናይቲ ንኡስ ዞባ መምህር ገብረየሱስ መለስ፣ ኣብዚ ቅነ ልዕሊ 1000 ተማሃሮን ኣለይትን መምህራንን ከም ተሳተፉ ብምሕባር፣ እቲ መደብ ንኽዕወት ኣበርክቶ ንዝገበሩ ትካላት ኣመስጊኑ። ኣብ መወዳእታ ብጋንታን ብውልቅን ዝተዓወቱ ሽልማት ተዓዲሉ። ንባብ ንዕዉት ህይወት ብዝብል ቴማ ካብ 25 ክሳብ 28 ሚያዝያ ኣብ ከተማ ከረን ዝተኻየደ ቅነ መጻሕፍቲ ብጸሓፍትን ተዓዘብትን ልዑል ተቐባልነት ረኺቡ። ፍርያቶም ንምርኢትን መሸጣን ዘቕረቡ ደረስቲ፣ ንኣገዳስነት ናይቲ ቅነ ኣብ ምርኻብ መጻሕፍትን ኣንበብትን ብምግላጽ፣ ኣብ ቀጻሊ ክምዕብሉ ዝኽእሉ ጎስጓሳት ክሕይል ተላብዮም። ምንባብ ካብ ገዛ ዝጅምር እኳ እንተኾነ፣ ቅነ መጻሕፍቲ እውን ብቐሊል ዘይጥመት ኣበርክቶ ከም ዘለዎ ዝጠቐሱ ኣዳለውቲ ምርኢት መጻሕፍቲ፣ ቆልዑ ኣብ ንኡስ ዕድመኦም ናይ ምንባብ ልምዲ ንኸጥርዩ፣ ብኡ ኣቢልካ ድማ ኣንባቢ ሕብረተሰብ ንምፍጣር ከም ዝሕግዝ ኣረዲኦም። ኣካያዲ ስራሕ ሰቲት ስቴሽነሪ ኣቶ ምሕረተኣብ ዮሃንስ፣ ጸሓፊ መምህር መሓመድ ኣሕመድን ብግደኦም፣ ኣብ ዋጋ መጻሕፍቲ ዝተገብረ ምጉዳል እውን እወታዊ ጽልዋ ከም ዝፈጥር ኣሚቶም። ቆልዑ ትዕዝብቶም ምስ ዝገልጹ'ዮም ድሌቶም እትፈልጥን ከንብቡ ዝኽእሉን ዝብሉ ወለዲ፣ ምርኢት መጻሕፍቲ ባህሊ ንባብ ንምዕንባብን ሓጋዚ ደራኽን ስለ ዝኾነ፣ ኩሉ ዝምልከቶ ኣካል ዓቲቡ ክሰርሓሉ ኣዘኻኺሮም። ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸተኣብ ኣብ ዝሃቦ መዛዘሚ ቃል፣ ዕላማ እቲ ቅነ ብቐንዱ ባህሊ ንባብ ንምኹስኳስ እኳ እንተኾነ፣ ማዕረ ማዕረኡ ንዝቐርብ መጻሕፍቲ ኣብ ምልላይ እውን ዓቢ ኣስተዋጽኦ ከም ዘለዎ ሓቢሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ናብ ዜና ወጻኢ ክንሰግር፣ ኣብ ኬንያ ኣብ ዝሓለፈ ሳልስቲ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ዘስዓቦ ሰብኣዊ ክሳራታት ከም ዝወሰኸ ጸብጻባት ሓቢሮም። በቲ ከተማ ናይሮቢ ኣብ እትርከቦ ሰፊሕ ከባቢታት ዘጋጠመ ተፈጥሮኣዊ ሓደጋታት ዓሰርተታት ከም ዝሞቱ ዝጠቐሱ ሰብ መዚ ኬንያ፣ ካብ ምጅማር ዝሓለፈ ወርሒ መጋቢት ብዝተኸስተ ተመሳሳሊ ተፈጥሮኣዊ ሓደጋታት ናይ ዝሞቱ ሰባት ቁጽሪ ናብ 536 ክብ ምባሉ ገሊጾም። ኣብ ደቡባዊ ሸነኽ እታ ሃገር ዝርከብ ኣብ ምምንጫው ሓይሊ ኤሌክትሪክ ዘገልግል ዲጋ መሊኡ ብምፍሳሱ፣ ነቲ ዕልቕልቕን ብሰንኩ ዝሰዓበ ሓደጋን ከም ዘጋደዶ እቶም ሰብ መዚ ሓቢሮም። በቲ ሓደጋ ልዕሊ 185,000 ሰባት ክመዛበሉ ከለዉ፣ ሓያሎ ዓድታትን ቁሸታትን ኣዕለቕሊቐን ከም ዘለዋ ድማ ኣፍሊጦም። ካብቲ ከባቢ ከይረሓቕና፣ ኣብ ሶማልያ ኣብ ዝሓለፈ 10 መዓልታት ዘጋጠመ ዝናብ ዝዓብለሎ ኩነታት ኣየር ብዘስዓቦ ሓደጋታት ዕልቕልቕ ሰብኣዊ፣ ንዋታውን ኣከባብያውን ዕንወት ከም ዝወረደ ሓቢሮም። በቲ ተፈጥሮኣዊ ሓደጋ ልዕሊ 104,000 ሰባት ብኣሉታ ከም እተጸልዉን ልዕሊ 5,000 ሰባት ካብ ኣባይቶም ከም እተመዛበሉን ዝጠቐሱ ሰብ መዚ ሶማልያ፣ ምስቲ ተፈጥሮኣዊ ሓደጋታት ብዝተኣሳሰር ብውሕዱ ሸውዓተ ሰባት ከም ዝሞቱ ኣፍሊጦም። ብሰንኪ እቲ ሓደጋ ኣብ ልዕሊ ትሕተ ቅርጺ ብሓፈሻ፣ ኣብ ልዕሊ ኣባይትን ጽርግያታትን ድማ ብፍላይ ዕንወት ምውራዱ ሓቢሮም። መንግስቲ ቡርኪና ፋሶ ኣብ ሃገሩ ክነጥፋ ዝጸንሓ ማዕከናት ዜና ሃገራት ምዕራብ ንጥፈታተን ከወንዝፋ ኣዚዙ። እቲ መንግስቲ ነዘን ቢቢሲን ድምጺ ኣሜሪካን ዝርከበን ማዕከናት ዜና ናይ ሓሶት ወረ ኣብ ምንዛሕ ተዋፊረን ከም ዝጸንሓ ብምኽሳስ እዩ ነዚ ስጉምቲ ወሲዱ። መንግስቲ ቡርኪና ፋሶ ኣብ መግለጺኡ፣ እተን ማዕከናት ዜና ብቐንዱ ነቲ ኣንጻር ሽበራውያን ጉጅለታት ዘካይዶ ዘሎ ስርሒት ዘቆናጽብ ናይ ሓሶት ወረ ከም ዝዘርግሓ እዩ ዝኸስስ። መንግስቲ ቡርኪና ፋሶ ኣብ ዝሓለፈ ዓመት እውን ኣብ ልዕሊ ማዕከናት ዜና ፈረንሳ ተመሳሳሊ ስጉምቲ ምውሳዱ ዝዝከር እዩ። እዚ ተርእዮ እዚ፣ ሃገራት ምዕራብ ኣፍሪቃ ብቐንዱ ድማ ሃገራት ዞባ ሳሕል ኣብ ሳዕቤናት ግዳማዊ ምትእትታው ዘለወን ንቕሓት እናዓበየ ይመጽእ ከም ዘሎ ዝጠቐሱ ተዓዘብቲ የረድኡ። ኣሜሪካ ኣብ 2023 ንጽላት ምክልኻል ዘውጽኣቶ መጠን ገንዘብ ኣስታት 40 ሚእታዊት ናይቲ ብደረጃ ዓለም ነቲ ጽላት ዝተሰልዐ ምንባሩ ጸብጻባት ሓቢሮም። ብመሰረት እቶም ጸብጻባት፣ ኣሜሪካ ኣብ ዝሓለፈ ዓመት ኣብ ጽላት ምክልኻል 716 ቢልዮን ዶላር ከም ዘህለኸት፣ እዚ ድማ ካብቲ ቅድሚኡ ዝነበረ ዓመት ብ2.3 ሚእታዊት ከም ዝዓበየ ተፈሊጡ። ዝዓበየ ክፋል እቲ ባጀት ኣሜሪካ ስግረ ባሕሪ ብሓፈሻ ኣብ ዞባ ማእከላይን ምብራቕን ዩክሬን ድማ ብፍላይ ኣብ እትገብሮ ወፍሪ ከም ዝጠፍእ ተገሊጹ። መራሒ ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ ኣብዚ እዋን እዚ 68 ሚእታዊት ባጀት ናይቲ ኪዳን ከም እተሸፍን እዩ ዝጥቀስ። ግዳማዊ ወተሃደራዊ ወፍሪ ኣሜሪካ እናሰፍሐ ይመጽእ ብምህላዉ ወተሃደራዊ ባጀት ኣብ 2024 መሊሱ ክብ ክብል ከም ዝኽእል ክኢላታት ይእምቱ። ዜና ንምዝዛም ኣርእስታቱ ክንደግመልኩም። ኣህጉራዊ መዓልቲ ሰራሕተኛታት ብደረጃ ዞባ ደቡብ ኣብ መንደፈራ ተዘኪራ። ኣብ ሰሜናዊ ቀይሕ ባሕሪ ሓርበኛታት ስንኩላን ነጻ መርመራታት ዓይንን ኣዕጽምትን ይካየድ ኣሎ። ኣብ ጎኘ ኣብ ምርግጋጽ መሰላት ቆልዑን ደቂ ኣንስትዮን ምውጋድ ጎዳእቲ ልምድታትን ስልጠና ተዋሂቡ። ኣብ ኬንያ ብሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 530 ክብ ኢሉ። መንግስቲ ቡርኪና ፋሶ ኣብ ሃገሩ ክነጥፋ ዝጸንሓ ማዕከናት ዜና ሃገራት ምዕራብ ንጥፈታት ከወንዝፋ ኣዚዙ። ኣሜሪካ ኣብ 2023 ጽላት ምክልኻል ክብረ ወሰን ዝሰበረ ወጻኢ ከም ዝገበረት ተገሊጹ። ቴሌቪዥን ዘዝምሎ ምስ ዝተረፉ መደባትና ንሓድገኩም። ብወገና ብሩኽ መዓልቲ።